በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስጢር ደብረ ዘይት ንቕሕን ትምህርቱን ኣብ ትሕቲ ሰማይ ኢየሩሳሌም ቆጽሊ ኣውሊዕ ብነፋስ ኣብ ዝንቀሳቐሰሉ እምባ ደብረ ዘይት ኣምላክ ሰብ ኮይኑ ተቐሚጡ ነበረ። እዚ ቦታ እዚ ስቕታ ዝዛረበሉ ምስጢር ሰማይ ናብ ምድሪ ዝወርደሉ ዓብይ ቤት ትምህርቲ ነበረ። ደቀ መዛሙርቱ ኣብ ዙርይኡ ተኣኪቦም ብዛዕባ መወዳእታ ዓለምን መፈጸምታ ዘመንን ሓተትዎ። ንሱ ድማ መለሰሎም። ኣብዚ ቦታ እዚ ዝሃቦ ትምህርቲ ታሪኽ ጥራይ ዘይኮነስ ኣብ ነፍሲ ወከፍ ዘመን ንዘለዉ ክርስቲያናት ዘተንስእ ናይ ንቕሓ ድምፂ ደወል እዩ። ምልክታት መወዳእታ ጎይታ ኣብ ደብረ ዘይት ዘስተምሃሮ ትምህርቲ ናይ ፍርሃት ዘይኮነስ ናይ ጥንቃቐ እዩ። ኣብ ታሪኽ ሰብኣዊ ፍጥረት ዝረኣዩ ኩናት ተመሓላለፊ ሕማም፣ ምንቅጥቃጥ ምድርን ምዝሓል ፍቕርን ምልክታት መወዳእታ ዓለም ምዃኖም ነገረ። ስለዚ እታ ሰዓት ዝፈልጣ ወዲ ሰብ ስለዘየለ ንቑሑ በማለት ኣጠንቀቐ። ንቑሑ ማቴዎስ 24:42 እዚ ከረን እዚ ሕልፊ ካልኦት ከረናት ንቑሑ ዝብል ደወል ዝህረመሉ ከረን እዩ። እምባ ደብረ ዘይት እዚ መለከታዊ መጠንቀቕታ ሰብ ኣብዚ ጊዜያዊ ዓለም ብጭንቀትን ብትርምስን ተጸሚዱ ነቲ ናይ ዘለዓለም መንበሪኡ ከይርስዕ ዝግስጽ ናይ ፍቕሪ ድምፂ ነበረ። ምስጢር ከረን ኣውሊዕ ስም ደብረ ዘይት ብጋጣሚ ወፀን። ኣውሊዕ ምልክት ሰላም፣ ምሕረትን ናይ መንፈስ ቅዱስ ምሳሌ ጌርና ኣብ እንቅብኦ ቅዱስ ቅብኣውን እዩ። ጎይታ ኣብዚ ከረን ኮይኑ ስለ ዘስተምሃረ እቲ ከረን ናይ ሰላም ተስፋን መራኸቢ መዓልቲ ፍርድን ኮነ። ኣብቲ ቦታ ዝተነገረ ትምህርቲ ብሓጢኣት ዝደንዘዘ ልብና ብቕብኢ ንስሓ ቀቢኡ ዘለምልም ካብ ድቃስ ዘንቅሕ ናይ ቤተ ክርስቲያን ምሳሌ እዩ። ቅብኢ ኣውሊዕ ንቑስሊ ከም ዝሕዊ ትምህርቲ ደብረ ዘይት እውን ብሓጢኣት ዝቆሰለት ነፍሱ ደወል ንስሓ ደው ኢሉ ዘንቅሕ ትምህርቲ እዩ። ተስፋ ክርስቲያናት ደብረ ዘይት ብዝመጸሉ ቁጽሪ ቤተ ክርስቲያን እተዘኻኽረና ሓደ ቁም ነገር ኣሎ። ምቕራብ ሕልፈተ ዓለም ክንርኢ ከለና ልብና ክርበሽ ከም ዘይብሉ፣ እንታይ ደኣ ናይ መንግሥተ ሰማያት ወረስቲ ምዃንና እነረጋግጸሉ ናይ ንስሓ ዘመን ምዃኑ ንርዳእ ደኣ እምበር ናይ ደብረ ዘይት ነገር ብዓብ ክብሪ ጎይታ ተመሊሱ ከም ዝመጽእ ዘበስር ንጹንዓት ኣክሊል ዘለዓለም ህይወት ከም ዘዳልወሎም ዘረጋገጽ ናይ ተስፋን መጻተን እዩ። ክርስቶስ ናይ መጀመርያ ዓለሙ ማህፀን ማርያም እዩ። ብድሕሪኡ ዝስራዕ ደብረ ዘይት መጽሓፍ ቅዱስ ከምዚ ይብል፣ ክርስቶስ ብቐትሪ ኣብ ምኩራብ ክምህርን ክፍውስን ይውዕል፣ ብግዜ ምሸት ድማ ናብ ደብረ ዘይት ደይቡ ይሓድር ነበረ ከም ዝብል። ደብረ ዘይት ሕልፊ ካልኦት ደብርታት ኣብ መጽሓፍ ቅዱስ ብዙሕ ግዜ ዝተጠቐሰሉ ምልክቱ ትምህርቱን ንሰብ ዘበለዩ። ሰብ ማለት ማህደር እግዚአብሔር ማለት እዩ። አንትሙ ታቦቱ ለእግዚአብሔር ከም ዝብል ቅዱስ ጳውሎስ። ስለዚ ደብረ ዘይቲ ክርስቶስ ዝሓደረሉ ቦታ እንተደኣ ኮይኑ ኣማናዊ ምሕደሪ እግዚአብሔር ወዲ ሰብ እሞ ነፍሲ ወከፍ ኣማኒ ኣብ ውሽጢ ልቡ ደብረ ዘይት ክተክል ኣለዎ ማለት ዓለምን ትርምስምሳን ገዲፉ ንነፍሱ ዘንቃሐሉ ከረን ጸሎት ክሰርሕ ይግባእ። እዚ ምስ ዝኸውን
ደብረ ዘይት ኣብ ልብና በዓል ኮይኑ ንዘለዓለም ይነብር። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።